ሸውዓተ ግዜ ወዲቕካስ ሸሞንተ ግዜ ትትስእ፣ ክሳብታ ጉርባ ትወፅእ። ሰብ ንኽንኪ ዘይኮነስ ንኽውስኽ እዩ ዝነብር፣ ዝከኣል ዓቕሙ ዝገብር። ጀነሬሽናል ዌልዝ ምሳኻ ተተሓሓዘ ኢኻ። ጀነሬሽናል ዌልዝ ክንዛረብ ኢና። ኣብ ገለ ክፋል ናይ ቅዱስ መፅሓፍ እንታይ ዝብል ኣሎ? ንፉዕ ሰብኣይ ንነብሱ ዘይኮነ ንደቂ ደቁ ሃብቲ ዝገድፍ እዩ ዝብል ኣሎ። ምሳሌ 13:22። Somewhere እያ። ንፉዕ እየ ኣነ ክትብል ተኮይንካ ወይ ከዓ ፅቡቕ ሰብኣይ እየ ክትብል እንድሕር ኮይንካ ንደቅኻ ክዳውንቲ ኮንካ ክትገድፈሎም ወይ ንደቅኻ I don't know ካልእ ንብረት ናይ ገዛ ኣይኮንካ ክትገድፈሎም፣ ሃብቲ ኢኻ ክትገድፈሎም። So ብኸመይ ነታ ትመፅእ ዘላ ዓመት ብዝያዳ ከምዚ ዓይነት ኣተሓሳስባ ሒዝና ንዓና ንደቅና ንደቂ ደቅና ጀነሬሽናል ዌልዝ ከዓ ናይ ወለዶ ሃብቲ ድኽነት ዘይኮና ከነውርሶም ገለ ነገር ከነውርሶም ንኽእለሉ እንታይ ክንገብር ንኽእል ትብል ናባኻ ሊኖ ናይ መወዳእታ ሕቶ እያ ክትከውን እዚኣ። ንሕና ንደቅና፣ እዚኣ ኣገዳሲት እንድያ፣ መመላእታ ናይቲ ቅድሚ ሕጂ ዝበልናዮ ድኽነት ናይ ብሕጂ እዩ ኢለ ተዛሪበ ነይረ። And I stand by my word። ከምኡ ክኸውን ዝገብሮ ከዓኒ ንሕና ንውሉድና ኣብ ክንዲ ሃፍቲ ኣብ ኣተሓሳስባ፣ ሃፍቲ ኣብ ማሕበራዊ ጥምረት፣ ሃፍቲ ኣብ ምሕደራ ስምዒት፣ ሃፍቲ ኣብ ናይ ንባብ ልምዲ፣ ሃፍቲ ኣብ እዞም ዝበልናዮም ብምልኦም ጥርዝታት ኣብ ክንዲ ንገድፈሎም፣ ነገር፣ እንተኽኢልና ንሶም ንፉዓት ክኾኑ ንምነዮ፣ ግን ባዕልና ድሓር መግቦም ክንቦም ዕድል የብልናን። ኣብ ሶሻል ሚድያ ተቆሪና ኣለና፣ ወይ እውን ገዛእ ርእስና ናይ ምፍታን ኣምር ኣየርኣናዮምን ኣይተሰጋገርናን። ንሕና ከዓ ንብሎም ዘይኮነ ንገብሮ እዮም ዝርእዩ ዘለዉ። እንድሕር ከምኡ ክኾኑ ኮይኖም ንሕና ናይ ኢንፍሉወንስ ምግባርና ዓቕሚ ላዕሊ ከይዱ ኣሎ፣ ግን ኣብ ሃናፂ ዘይኮነስ ኣብ ጎዳኢ እዩ ነገር። እዚ ከዓ ናብ ድኽነት ይወስደና ማለት እዩ። እንተ ደኣ ነቲ ዝመፅእ ዘሎ ወለዶ ካብ ድኽነት ከነጋልግሎ ኮይና፣ ዝሓለፈ ዝበልክዎ ነገር ማለት እዩ። ላይክ ማተማቲክሊ እንተ ደኣ ሪኢኻዮ፣ ነዚ እቲ ኣልጎሪትሚክሊ እንተ ደኣ ፑት ጌርክ እንተ ደኣ ኣቐሚጥካዮ፣ ማተማቲክሊ ናህና ኪደት ናብ ድኽነት እዩ ዝወስድ። ኣብ ዓዲ እንጀራ፣ ኣብ ስደት ኮይና ብዙሕ ገንዘብ ክትገብረሉ ትኽእል ቦታ እንዳሃለና ግን ናብ ድኽነት እዩ ዝወስድ። ምክንያቱ ንሕና ንሓስቦ ማተርያል ኣሰት እዩ። Okay, we're trying to leave things for them። ንዕኦም ድኸውን ፅባሕ ንግሆ ሰረት ደይብሉ ኣብ ኣተሓሳስብኦም፣ ሰረት ደይብሎም ኣብ ምሕደራ ስምዒቶም፣ ሰረት ደይብሎም ኣብ ማሕበራዊ ጥምረቶም፣ ሰረት ደይብሎም ኣብ ራእይኦም፣ ብዙሕ ነገር ዝሽገሩ ክንሱ። ምክንያቱ ንዓና ክመስሉ እስኪ ብዚኣ ፀሓፉለይ፣ ደቅና ኣብዚ ሰዓት እዚ ከምዚ ንሕና ደለናዮ ነዚ ወለዶ እዚ ተመሲሎም የዋፅኣና እዩ ትብሉ ተሊኹም ሓሙሽተ ፀሓፉለይ እሞ ብኣኹም ክጅምር። ሽዑ ናብታ ጀነሬሽናል ዌልዝ ክኸይድ እየ። ናብ ወለዶ ናብ ደቂ ደቁ ድኸይድ ሃብቲ ክንሰርዕ ኢና ንደሊ ትብሉ እንተ ደኣ ኮንኩም፣ ኣብዛ ሰዓት እዚኣ ዘለናያ ከም ሕብረተሰብ እንተ ደኣ ከምኣ ኮይኖም የዋፅኣና ትብሉ ተኾንኩም ሓሙሽተ ፀሓፉለይ። ኖ፣ እዚ ፈፂሙ ክኸውን ደይግብኦ ደሓሸ ወለዶ ኢና ንምነ። ኦኬ፣ ኣፍረይቲ፣ ኣውፈርቲ፣ ሓከምቲ፣ ተመራመርቲ፣ ሃንደስቲ፣ ፖለቲከኛታት ደሓሹ ሰባት ኢና ንምነ ትብሉ እንተኾንኩም ከዓኒ ሓደ ፀሓፉለይ። ሓሙሽተ ፅቡቕ ኣለና ደሓሸ ትብሉ ተኾንኩም ከዓኒ ሓደ ፀሓፉለይ። ሸውዓተ ግዜ ወዲቕካስ ሸሞንተ ግዜ ትትስእ፣ ክሳብታ ጉርባ ትወፅእ። ሰብ ንኽንኪ ዘይኮነስ ንኽውስኽ እዩ ዝነብር፣ ዝከኣል ዓቕሙ ዝገብር። ኣበይ ኣለኻ ንስኻ? ሓደ ግዜ ምስ ወደቅካ ተሪፍካ ኣለኻ። ስለዚ ንስኻ ነቲ ድመፅእ ዘሎ ወለዶ ትእውዶ ኣለኻ ወዲ ሓወቦይ። ሶ ድኽነት ድመፅእ ዘሎ ንስኻ ብደፊሲት ስለ ካብቲ ድመፅእ ዘሎ ወለዶ ተለቂሕካ ስለ ትኸይድ ዘለኻ ኢኻ። ነቲ ወለዶ ዓፍራ ተርግፆ ኣለኻ። እንተ ደኣ ብሉፃት መፅሓፍቲ ተንብብ ኣሊኻ፣ ኖ ዳውት ኣተሓሳስባኻ ብሉፅ ክኸውን እዩ። ብሉፅ ኣተሓሳስባ እንተ ደኣ ሃሊካ፣ ኖ ዳውት ብሉፅ ባህሪ ወይ ከዓ ልምዲ ክህልወካ እዩ። ብሉፃት ልምዲ እንተ ደኣ ሃልዮምኻ፣ ብሉፃት ሰባት ኣብ ዙርያኻ ክመፁ ክሕግዙኻ። እዚኦም ነገራት እዚኦም ጥራሕ እንድሕር ሃልዮምኻ፣ ታምፕስ ኣፕ፣ ዩ ዋን፣ ትሰጋገር ኣለኻ። ኤቭሪ ሲንግል ደይ እንዳመሓየሽካ እንተ ደኣ ኬድካ ከዓ ኣብ ዓመት 38 ዕፅፊ ትኸውን ካብቲ ዘለኻዮ። ኤቭሪ ሲንግል ደይ ሓንቲ ካብ ሚእቲ እንዳመሓየሽካ ተኬድካ። ኣቶሚክ ሃቢትስ ነቶም ዘየንበብኩም። ቤተር ጀነሬሽን ደድልና እንድሕር ኮይኑ ካብ ነብስና ንጀምር። ኦኬ፣ ሕጂ እቲ መቐይሮ ዋትስ ኢምፖርታንት ኣብዚኣ ኩላህና ክትርዳእና ትግብኦ፣ ሃብቲ ክንብል ከለና ጥረ ገንዘብ ማለትና ኣይኮነን። ጥረ ገንዘብ ናይ መጨረሻ እዩ ዝስራዕ ዘሎ ኣብዚ ኩሉ ዝዘተናዮ ዘተ። ቀንዲ መሰረታውያን ዝኾኑ ነገር ኣብዚ ንወለዶ ድኸይድ ሃብቲ ክንፈጥር እንድሕር ኮይና ደቅና ናይ ምንባብ ኣምር ክህልዎም ኣለዎ። That's a mission። ኣብዛ ናይ ያንግ ሳይንቲስት ትብል ክላሰይ ኣነ ክገብራ ድምነ መፅኦም ፅባሕ ንጎ ከምዚ ክምስክሩ ቁሩብ ጉብዝ ኢሎም እዝዳ ነቲ ባህሊ ዘለና ክንቅይሮ፣ ናይ ምንባብ ባህርና ክቅየር ኣለዎ። እስኪ እዚኣ በጃኹም ፀሓፉለይ፣ ሸሞንተ ፀሓፉለይ። ኣነ ኣንባቢ እየ ትብሉ ትኾንኩም፣ ኣንባቢ እየ ጥራሕ፣ ስራሕ ገለ ግደፍዎ ደሓን፣ ሓሳበይ ክቕፅል እየ። ኣነ ኣንባቢ እየ፣ ናይ ምንባብ ልምደይ ስዒረያ እየ ንነብሰይ። ምክንያቱ ምንባብ እኮ ቀሊል ስራሕ ኣይኮነን። ኣልበርት ኣንስታይን እንታይ ዝብል፣ ምሕሳብ ቀሊል ነይሩ ተድኸውን ኩሉ ሰብ ምገበሮ። ምሕሳብ ግን ብርቱዕ ስራሕ እዩ፣ ስራሕ ይደሊ እዩ። ሓሰብቲ ክንከውን እንድሕር ኮይንና ግን እቶም ሓሰብቲ ዝፀሓፍዎ ፅሑፋት ቅድም ክነንብብ ኣለና። ናይ ምሕሳብ ኣምርና ደረት ክህበና ዝኽእል ወይ ከዓ መዐቀኒ ድህበና፣ ከምዚ ማይ ኣብ ካናለ ምስ እተኻዮ ናብቲ ደለኻዮ ቦታ ድኸይድ፣ ሓሳብና እውን ከምኡ ጥርዚ ንኽሕዝ we've got to work on it። ናብ ዌብሳይትና ድራርሂወት.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ዝተፈላለየ ንኹልና ክጠቅም ዝኽእል ኮርሳት ኣለና። ገለ ካብኡ ናይ ስቶክ ማርኬት፣ ስቶክ ማርኬት እንታይ እዩ፣ ብኸመይ ይሰርሕ፣ ኣበይ ይርከብ፣ ብኸመይ ኣነ ብንእሽተይ ገንዘብ ኢንቨስት ክገብረሉ ይኽእል ንዝብል ዝሕግዝን ተግባራዊ ናብ ስጉምቲ ዝወስደካ ትምህርቲ ኣሎ እሞ ራእይዎ። ካልእ ብዛዕባ ቢዝነስ ካብ መባእታ ክሳብ ቢዝነስ ትኣቱ ክሕግዝ ዝኽእል ትምህርቲ ኣለና። ናይ ኮምፒውተር ክእለት ንዘይብልኩም ካብ ፈለማ ክሳብ ዕብይ ዝበለ ደረጃ ዝሕግዝ ትምህርቲ ኣለና። ቪድዮ ኤዲቲንግ ክትመሃሩ ተደሊኹም ንኤዲቲንግ ዝሕግዝ ብቴሌፎንኩም ይኹን ብኮምፒውተር ዝተፈላለየ ኮርሳት ኣለና። ብክኢላታት ዝተቐረበ እዩ። ብቕልል ዝበለ መንገዲ ድማ ቀሪብናዮ ኣለና። ኣብኡ ይርከብ። ናይ ቋንቋ እንግሊሽ ትምህርቲ እውን ኣለና። ስለዚ ይጠቕመና እዩ እንተኢልኩም ከይድኩም ካብቲ ዌብሳይት ሓበሬታ ወሲድኩም ናብቲ ኮርሳት ኢኹም ክትዓብዩ ትኽእሉ። Thank you። ናይ ምንባብ ኣምር ክንቅይር ክንክእል። ሸሞንተ ዝፅሕፉ ሓሙሽተ ሽዱሽተ በፂሖምልና ኣለዉ። ኣንበብቲ ሓያላት ኣለውና እዮም። ኣለውና ብዙሓት ሰባት ኣብ ማእኸልና። By the way፣ ኣለዋና ዝበሃል እኮ ካብዚ መፅዩ። For the record፣ ብውልቀ ሰባት እንድሕር ርኢናዮ ኤርትራ ካብ ብርእሰ ዋላ ብብዝሒ ሰባት ፕሮፖርሽን እንድሕር ሓሲብናዮ ብጣዕሚ ብዙሓት ሰባት ዝተሰዱ ዝተምሃሩ ኣለዉ። እቲ ሽግር ዘሎ ግን እቲ ፕላትፎርም ንሕና ንፀለውቲ ብዛዕባ ምፅላው ክንዛረብ ስለ ዝፀናሕና ንፀለውቲ ተገዲፍሎም ዘሎ ግን I am not sorry, I am not sorry። ንራብዓይ ክፍሊ እዩ ተገዲፍሉ ዘሎ። እቲ ራብዓይ ክፍሊ ናቱ ሓቅታት ናቱ ርድኢት ንሱ በፂሐዮ ዝብሎ ብምሉኡ ከዓ ንዓኻ ገለ ይዘርኣልካ ማለት እዩ። ብዙሓት ብሉፃት ሰባት ኣብ ማእኸልና ምህላዎም ረሲዕና ኣይኮና ንዛረብ ዘለና፣ ግን in essence እቲ ኢንተርዲፐንደንስ ዝበሃል ስጋዕ ንበፅሕ ደቅና ናይ ገዛና መቐይሮ ጥራሕ ኣይኮነን ዘሰጋግሮም፣ ናይ ሕብረተሰብ መቐይሮ እዩ ዘሰጋግሮም። ኣነ ንስኹምን እንተ ደኣ ጠሚርና ተጣሚርና ተማላሊእና ክንሰርሕ እንተ ንኽእል ነርና፣ can you imagine? 1 plus 1 is not 2, 1 plus 1 can be 10። Okay, 1 plus 1 can be 10። ክልተ ሰባት ብሉፃት ብሓባር ክሰርሑ ከለዉ ማተማቲክሊ በብንፅል ዝገበርዎ ናይቲ ዝገበሮ ናይቲ ዝገበሮ እንተደሚርካየን ክልተ እንድኾና፣ ብሓባር ክሰርሑ ከለዉ ውሂዶም ተመላሊኦም ክሰርሑ ከለዉ ኢንተርዲፐንደንስ ክህልዎም ከሎ ግን it can be 10, it can be 20። So ንሕና ንወለዶ ዝሰጋገር ነገር ከድልየና እንተ ደኣ ኮይኑ ብምሉአን ክዝረባ ደምሰያ ሎሚ ምሸት ከድልያና እየን። ካብኣተን ግን ቀንዲ ተገድሰና ብዲስፕሊን ነብስና ምስግጋር፣ ደቅና ኣብ ኣተሓሳስበኦም ቀዳመይቲ ሃፍቲ ንደቅና ንገድፈሎም ናይ ኣቦይ። ኣነስ ከም ኩላትኩም ዝበዛሕኩም ኣብ ስደት ኣለኹም ኢለ ደኣምን፣ እንታይ ገብረለይ ናይ ኣቦይ ገዛ ንዓይ? ኣብዛ ዘለኹዋ ስደት ኣብ ቁንጣሮ ናይ ርግቢት ገዛ ዓዲ እንግሊዝ ዝሰርሕዎ ነብር ኣለኹ። ከምኡ ስለ ዝኾነ ናይቲ ዕዲ ባህሊ ናይ ኣቦይ ገዛ እንተዝኸውን ነይሩ ናተይ ውርሻ ኣነ እንታይ ምኾንኩ ብሰዓት እዚ? ኣቦይ ንዓይ ደውረሰኒ ነገር እንተ ደኣ ሃልዩ፣ ገኣ ንደቀይ ከውርሰን ዝኽእል ነገር እንተ ደኣ ሃልዩ፣ there is wisdom, there is understanding። Okay፣ ኩላህና ንዓኹም ንነፍሲ ወከፍኩም ድምነየልኩም ድባረኽ ነይሩ ድወሃብ ነይሩ ተዝኸውን ክህበኩም ዝምነ ነገር እንድሕር ነይሩ ኣብ 2023 wisdom and understanding ክህልወኩም እዩ፣ ጥበብን ርድኢትን ክህልወኩም እዩ። እንተ ደኣ ከምኡ ክንገብር ክኢልና በዚ ኣምር እንተ ደኣ ተመላሊስና ደቅና ከዓ ዝበለፁ ሰባት ክኾኑ እዮም። ነታ ንሕና ዝገበርናያ ዓቕምና 40 ካብ 100 እንድያ፣ ኣበይ ደረጃ በፂሕካ እንታይ ኣብዚ 4 ዲግሪ ዘለኩም ክትህልዉ ትኽእሉ ኢኹም። 40 ካብ 100 ጥራሕ ኢኹም በፂሕኩም ዘለኹም ካብ ዓቕምኹም። According to psychological psychometrics 40 ካብ 100 ካብ ዓቕምኹም። ነብስኻ 40 ካብ 100 ምስ በፅሐት መይተ ኣይክእልን እየ በጃኻ ግደፈኒ ትብለካ። እቲ ዝበለፀ ዝገበረ ሰብ 40 ካብ 100 ይበፅሕ ዘሎ። Remember this። ዓቕምኹም ኣሎ። 60 ካብ 100 ክትበፅሑ እንተ ትኽእሉ you have no idea ክንደይ ዝኣክል ኣብ ዙርያኹም ካብቲ ንስኹም ትፈልጥዎም ሓቅታት ምተቐየሩ። Now generational wealth ክነምፅእ እንድሕር ኮይና እዚአን ቀዳሞት ክልተ ነገራት ኢልና ኣለና። ኣብ ነብስና ምስራሕ፣ ኣብ እዚኣቶም እቶም ልምድታት እዮም ምዕራይ፣ ደቅና ንዑ ይርእዩ ስለ ዘለዉ። ድሓር ከዓኒ ናህና ኢማጂኔሽን ምዕባይ፣ ዓቢ ነገር ምሕሳብ። ዶክተር ኣፈወርቂ ናይ 2023 ናትካ መደብ እንታይ ንገረና እንተ ደኣ ኢልኩምኒ ተነጊረኩም ኣይትኣምኑን ኢኹም። ኣነ ክነግረኩም ክሓስብ ከለኹ ከዓ ትሽትሸ ይረሃፅ ዝመፀኒ የፍርሃኒ እዩ። My vision ን2023 it's freaking scary። ንዓይ ንባዕለይሲ ትሽትሸ የርህፀኒ። ከምዚ ክብለኩ ከለኹስ ክደንበር ክበፅሐ ተወደቅኩ እንታይ ክኸውን እየ ምስ ነብሰይ እቲ ቃልሰይ ግን የፍርሃኒ እዩ። ንዓኹም እንድሕር ነጊረኩም ከዓ you'll think I'm crazy, but guess what? ዓሚ ዝነበረኒ መደብ እንተዝነግረኩም ነይረ ከዓ you'll have thought the same, but guess what? We made it። ኣነ ጥራይ ዘይኮንኩ ብሕብረት ነቶም ድሕግዞም ዘለኹ ሰባት ምሳይ ብሕብረት ንዓይ እውን ድሕግዙን፣ ድሕግዞም ክብል ከለኹ ክሕግዞም ከለኹ ንዓይ ከዓ ድሕግዙን ሰባት ኮይና ክንከይድ ከለና ማለት እዩ። So I inspire you፣ ንዓኹም ሓዊ ድጨኑ፣ በቃ ኩሉ ግዜ ደቕንኣኩም፣ ኩሉ ግዜ ክትገብርዎ ክትሓስቡ ከለኹም ሲ ከም ትወድቁ እንዳፈለጥኩም ክትገብሩ ግን ደዳፋፍኣኩም ሓይሊ ድህበኩም ነገር ብዓይንኹም ይኹን ብእዝንኹም ይኹን ብኣፍንጫኹም ይኹን ብትኸድዎ ቦታ ይኹን ምረፁ። Choose three things። Okay፣ ሰለስተ ነገራት። Appreciate your routine, protect it, protect your energy። ምክንያቱ whatever you give your focus will take your energy። So focus ክትገብሩ ከለኹም ንዓኹም uplift ትገብረኩም ክኸውን ይኽእል ኣለዎ። You've got to have a multi-million mindset ከይበፅሓኩሞ ከለኹም። እዚ ግን fake it until you make it ኣይኮንኩን ትብል ዘለኹ። That's not what I'm thinking። ከምኡ ይኮን ዘረባ ይክሱ ይኮነን ዘሎ። ሳልሰይቲ ነገር ክንገብራ ዘለና ናይ multi million mindset ክህልወና ኣለዎ። Multi million ኣብ ዓመት፣ multi million ካብ 2 ሚልዮን ንላዕሊ ኣታዊ ዘለዎ ሰብሲ እንታይ ባህሪ እዩ ዘለዎ፣ እንታይ ልምድታት እዩ ዘለዎ ኢልኩም መፅንዑ። ከምኡ ንክትገብሩ ድማ በብንእሽተይ ተመላለሱ። For me it's a life well lived። ነዚ ደረጃ ድምነዮ ነቲ ራእየይ ንክበፅሕ እንተ ደኣ ጥዋዕዋዕዋዕ ኢለ ኣብ መንጎ ንመቃብር ክኸይድ ከለኹስ ወላ ዕፅምተይ ተሲእኖሞ I don't care፣ ናብ መቃብር ክኸይድ ነብሰይ ክትሰጋገር ኣለዋ። ነብሰይ ስጋብታ ብሂወት ዘለኹዋ መዓልቲ I have to make it። Like there is an absolute definiteness of purpose። ንዓይ absolute definiteness of purpose ንወለዶታት ዝመፅእ ምስግጋር ክገብር። ነዚ እንዳገበርኩ ዝኾነ ነገር ተርኪብኒ it's okay። So you have to have that mission። ራብዒቲ፣ you've got to make it an absolute necessity ምስግጋርኩም፣ absolute necessity, definiteness of purpose። እሱ ከዓ ክፀሓፍ ክኽእል ኣለዎ ወረቐት። ብግምት ተኾንኩ ዝደሓን ነይሩ ገለ ትብል ምሽ ኣብ መገዲ ገለ ነገር ምስ መፀካ ወይ ወገንካ ምስ ተጎድአት ዝተርፍ ነገር ገለ ኣይኮነን። It doesn't matter what it takes። ከምኡ ዓይነት understanding፣ ከምኡ ዓይነት mission፣ ከምኡ ዓይነት vision ክህልወና ኣለዎ። ነዚ ክንገብር እንድሕር ክኢልና ከዓኒ I have no doubt፣ ፈፂመ ዘይጠራጠር ክንበፅሕ ከም ንኽእል። So ንወለዶ ድኸይድ ራእይ፣ ንወለዶ ድኸይድ መቐይሮ ክንፈጥር እንድሕር ድኾይን ንኽእል ምናሃሊና ንወለዶ ድኸይድ imagination ክህልወና ኣለዎ። ብዛዕባ ፅባሕ ኣበይ ስራሕ ክኸይድ እየ፣ ከመይ ገረ ማናጀር ክኸውን እየ፣ ከመይ ገረ ከምዚ ክገብር እየ ደይኮነስ innovative ድኾነ ነገር ኣብ ነብስና ጠሚቱ። ምክንያቱ ኣእምሮና፣ ሓንቲ ናይ መጨረሻ ነጥቢ፣ ኣእምሮና it doesn't matter what you put as imagination፣ glass ceiling ባዕልና ንሰርዖ እንተዘይኮይኑ ኣእምሮና can imagine anything። ነብስና ከዓ 40 ካብ ሚእቲ ካብኡ ክትበፅሕ እያ። So 1 ሚልዮን ኣብ lifetime ናትካ 1 ሚልዮን ንዓመት እንዳገበርኩ ክኸደሉ ዝኽእል ደረጃ ክበፅሕ እየ፣ mission ናተይ ቀዳመይቲ target ተይ እዚኣ ትብል እንድሕር ኮንካ፣ well በዛ ደለኻያ እንተ ደኣ ፅዒርካ ጥራሕ ማለት እዩ 400,000 ክትገብር ትኽእል ኢኻ። ንእምሮኻ ንኸምኡ እንድሕር ኣቃኒኻዮ። 1 ቢልዮን ክገብር እየ ዝምነ ትብል እንድሕር ኣለኻ ከዓኒ ከምኡ ማለት እዩ 40% ክትከይድ ኢኻ። ስለዚ እቲ imagine ንገብሮ ነገር ደፍርህ ክኸውን ኣለዎ፣ ዓቢ ክኸውን ኣለዎ። ዓቢ ነገር ተሓሲብካ ዓቢ ነገር ክትገብር ክትግደድ ኢኻ። I think in a simple sense this is what I would say. Yes፣ እቲ ምኽሪ ኩሉ ሊኖ ሂብኩም ኣሎ። Practically ንምግባር መጀመርያ generational wealth ክበሃል ከሎ እቲ ናይ ኣተሓሳስባ ብምሉእ ሊኖ ሂብኩም ኣሎ። ብተግባራዊ እንታይ ክንገብር ንኽእል? ኣነ መብዛሕትኡ ግዜ everything ኣነ ክነግሮ ዝፍትን ኣነ ዝገብሮ ምስ ዝኸውን ጥራይ እዩ። So personally ገለ ምናልባት ኣንቢብኩማ ትኸውን እያ ልእልቲ ዳያና princess ቀደም ከላ ኣብ ዓዲ እንግሊዝ ንደቃ ከባቢ 20፣ I don't know፣ 5 ሚልዮን 10 ሚልዮን ኣቐሚጣትሎም። እንታይ ከስከኢላ ንክልቲኦም ደቂ 30 ዓመት ክኾኑ ከለዉ ክወስድዎ ኣለዎም ኢላ ኣቐሚጣትሎም። እቲ ገንዘብ ኣብቲ ንሳቶም ዝደለይዎ ግዜ ደቂ 30 ክኾኑ ከለዉ about 10 ሚልዮን pounds ኮይኑ ፀኒሕዎም። 10 ሚልዮን pounds already ናይ ሓደ መንእሰይ ናይ ሓደ ሰብ ህይወት ብትኽክል ክዕሪ ዝኽእል ዓቕሚ ገንዘብ እዩ። Fine፣ እንታይ ክንገብር ንኽእል? 10 ሚልዮን ኣየፅናሓናን ኣባሓጎና ኣጋጣሚ ኮይኑ ከምኡ ስለ ዝኾነ በቲ ኮይኑ በቲ ግን እዛ ቪድዮ እዚኣ live ትርእይዋ እንተለኹም ኣብ ምዕቡል ዓለም ኢኹም ዘለኹም። So let's take it that way። መጀመርያ ትሰርሑ ኣለኹም፣ alright፣ ትሰርሑ ኣለኹም። Generational wealth ክንብል ከለና መጀመርያ ኣብ ገለ point ንደቅና ክንሓስብ ክንክእል ኣለና። እዚ common sense እዩ። ስድራና ዝፈልጥዎ ነይሮም፣ ኣብዚ ሕጂ ዘለና ወለዶ ኣይንፈልጦን ኢና። እዚ like ንደቅኻ ገንዘብ ምቕማጥ ከም ዘሎ ዘይንፈልጥ እውን ኣለና። ክሳብ ክንደይ twisted ኮይንና ኣለና ኣነ ይገርመኒ እዩ። ኣብ ኤርትራ common sense እዚ common sense ማለት ሰብ ከይነገረካ ትፈልጦ ነገር ማለት እዩ። ሓንጎልካ ዝፈልጠካ። So ወሊድካ እንተለኻ ሓላፍነት ናይ ደቅኻ ኣለካ። ኣብ system ኣለዉ፣ ኣብ ስዊስ ኣለዉ፣ ኣብ UK ኣለዉ፣ መንግስቲ forget it። መንግስቲ ደቁ ይኮኑን፣ ምስ ደቅኻ እዮም ንዓኻ። እዚ ነይሩ መንግስቲ ጥራይ ክገብረሎም ኮይኑ እንታይ ዳ እዩ ንዓኻ ኣቦ ወይ ኣደ ዘብለካ ምኽንያት? ሽዑ ንደቅኻ ሓላፍነት ክትወስደሎም ክትክእል ኣለካ። መጀመርያ ሚልዮን ሂብካዮ ቆልዓ ኣተሓሳስቡ ክሳብ ዘይጸለኻዮ በታ ሚልዮን ናይ ሚልዮን መኪና ገዚኡ ብኣ ክጸድፍ እዩ። ኦኬ፣ ሶ ገንዘብ ብዘይ ኣተሓሳስባ ዌስት፣ ክሳራ እዩ። ብኻልእ ኣዘራርባ ኣብ ኤርትራ ርኢኹሞ ትህልዉ ኢኹም፣ ሃብታማት ንፉዓት ስድራ ቤት ዝነበሩ ነቲ ሃብቶም ደቆም እንታይ ገይሮሞ? They wasted it። ስለምንታይ? ነቲ ኣተሓሳስባ ክሳብ ከይቀየርካ ገንዘብ ንሰብ ምሃብ ልክዕ ከምዚ ኣውቲስታ ዘዊሩ ንዘይክእል ሓንቲ ብርትዕቲ መኪና ምሃብ ማለት እዩ። ቀልጢፉ እዩ ክጠፍእ ብኣ ገይሩ ክለምዕ ኣይክእልን። So መጀመርያ ክንምልምሎም ክንክእል ኣለና። ግን እቲ ኣገዳሲ ነገር ምምልማል ጽቡቕ እዩ። ኣብ ምምልማልካ ክንሕባእ የብልናን። ላይክ ኣምላኽ ክብል ከሎ ኣተሓሳስቦም ጥራይ ምሃርዎም ኣይኮነን ኢሉ። ዌልስ ግደፉሎም እዩ ንደቅኹም፣ ንደቂ ደቅኹም ኢቨን ክትሓስብሎም። So ምስ ደቅና ፕላን ነውፅእ። ኣነ ኩሉ ግዜ ኤርትራ ክንምለስ ኢና፣ ንዓድና ክንምለስ ኢና ዝብል ፓሽን ኣለኒ። So ሰምታይምስ ንደቅኹም እንታይ ትካል ክትገብሩ ኢኹም ኣብ ኤርትራ ፕላን ግበሩ። ኢቨን ስእሊ ስኣሉ። እሲ ኣብቲ ዓድኹም ሲ ሆቴል ክንገብር ኢና፣ ድኳን ክንገብር ኢና፣ I don't know፣ ዝኾነ እንዳ ጠሓኒት ክንገብር ኢና፣ I don't care what it is፣ ጀርዲን ክንገብር ኢና፣ ሳምቲንግ ክንገብር ኢና በሉ። ላይክ ላይት እዩ ዝህቦም ንደቅኹም፣ እዚ ፐርፐስ እዩ ዝህቦም ከማን። ደቅኻ ሲ ሰምታይምስ፣ ክጋነን ኢለ ኣይኮንኩን፣ ደቀይ ሲ ኣበይ ቦታ ምሳኻ ክንሰርሕ ንኽእል እዮም ዝብሉኒ። Because they know ካልኦት ሰባት ምሳይ ይሰርሑ ከም ዘለዉ። So already ኣብ ናተይ ስራሕ ሲ ቦታ ክህልዎም ከም ዝኽእል፣ ኣብ ናተይ ቦታ ክህልወኩም ተኾይኑ ትምህርቲ ክህልወኩም ኣለዎ እየ ዝብሎም ኣነ። መብዛሕትኡ ግዜ እዚ ዓይነት ዘረባ እዚ ንዓኹም ዝነግረኩም ዘለኹ ካብ ዘየለ ኣይኮንኩን። ንዖም ክነግሮም ከለኹ ንሳቶም እውን ደስ ይብሎም እዩ። ንኣሽቱ ከለዉ they really like it። By the way፣ እቲ ሃብቲ፣ እቲ ዘለኒ ጸጋ ናብ ደቀይ ብቐሊሉ ክሰግር እውን ኣይደልን እየ ኣነ። ክርህጹ ኣለዎም። መቐረት ናይ ህይወት ኣብ መሬት ፋሕፋሕ ኢልካ፣ ጭቃ መሲልካ፣ ከምዚ ናተይ ብሊብያ ክመጹ እኳ ኣይደልዮምን እንድየ፣ ምኽንያቱ ዘይምምጻእ እውን ስለ ዘሎ፣ ኣብኡ ግን ብሓፈሻ ከቢድ ህይወት ክሰግሩ ክኽእሉ ኣለዎም። እንታይ ማለት እዩ እዚ ብተግባር ክትሪኦ ከለኻ? ዘዝበለጸ ነገር ኣይገዘሎምን እየ። For example፣ ቴሌፎን ክገዝእ እንተኾይነ እንታይ እዩ ዘድልየካ? ቴሌፎን ድዩ ዘድልየካ? መጀመርያ ደረጃ ዕድመ ክበጽሕ ኣለዎ። ካልኣይ ቴሌፎን ክግዝኣሉ እንተኾይኑ ብራንድ ዝሓተሉ ደረጃ ክህልዎ የብሉን። There's no question። ብራንድ ዝበሃል ኣይሕተትን እዩ። ቴሌፎን ደሊኻ ምስ ኩዕሶ ቴሌፎን የድልየካ ኣሎ፣ ብኡ ቻት ክትገብር፣ ብትምህርቲ ቻት ስለ ዝግበር ፋይን። The lowest ቴሌፎን ዘላ ነቲ ፋንክሽን ክትገብር ዘላ ክትደልዩ ኣለኩም። ስለምንታይ? እታ ዝበለጸት ባዕሎም ጽዒሮም ክገዝዋ ግደፍሎም። እንድሕሪ ከይጸዓሩ ከለዉ ኣይፎን ትገዝኡሎም፣ ከይጸዓሩ ከለዉ ናይኪ ስኒከርስ ትገዝኡሎም፣ ገለመለ እንተኾይንኩም፣ ወርቅታት ትገብሩሎም እንተኾይንኩም፣ ላይክ ትጠቕምዎም ዘለኹም እዩ ዝመስለኩም፣ ግን ትብክልዎም ኢኹም ዘለኹም። ንደቅና ብዙሓት ስደተኛታት ኤርትራውያን ኣብ ታሕተዋይ ደረጃ ከለና ኣበይ ከም ዝነብሩ ከም ዝስሕቱ ኢኹም ትገብርዎም። ላይክ ደቂ ደኳትር ምስኦም ክኸዱ ከለዉ ጀልጋት ክዳን ገይሮም፣ ሓደ ግዜ at some point ክዳንካ ኩሉ ግዜ ቀይርካ ኺድ ንብሎ ነይርና ነቲ ሓደ ንእሽተይ ወደይ። መማህርተይ እኳ ኣይቅይሩን እዮም ኢሉኒ at some point። ጥዑይ ክዳን ኣለዎም ግን ቀጻሊ ኣይኮኑን ዝቕይሩ ኢሉኒ። Good point። ማለት ጽሩይ ክዳን ጌርካ ክትከይድ ኣለካ በሃላይ እየ። ዓቢ ብራንድ ንቆልዓ ኣይገዝእን እየ ኣነ። መብዛሕትኡ ግዜ እቲ ኣነ ዝሓለፍኩዎ ስለ ዝዝክር። እንታይ ማለት እዩ? ኣክንዲ ገንዘብ ናብኦም ጥራይ ነባኽኖ፣ ገንዘብ ነቐምጠሎም። ፕሊዝ፣ ገንዘብ ነቐምጠሎም። ብኣገባብ ጌርና ተቐሚጥናሎም፣ ኤቭሪ ደይ እናቐመጥካሎም ተኸድካ፣ እታ ኪከር፣ እታ ዝበለጸት ከኣ ገለ ነገር ኢንቨስት ጌርኩም እቲ ገንዘብ ክርእይዎ እንተፍቂድኩሞም። ሳምታይምስ ኣነ እንታይ ይገብር? ምስ ደቀይ ኮፍ ኢለ፣ "Let's buy ናይ ተስላ ብርኪ" ይብሎም። And እታ ማውዝ ሂቦም 50 ዶላር ኢና ኢንቨስት ንገብር፣ but we buy a stock። ኣክንዲ ኣይፎን ዝዛረቡ እንተለዉ ኣብ ገዛ ምፅየ "Let's buy ናይ ኣፕል ስቶክ" ይብሎም። Then we buy, we invest 50 dollars፣ 50 ዶላር ኣብ ናይኪ ጫማ እንድሕር ዝዛረቡ ኣለዉ፣ ካም ኢለ ኮፍ ኣቢለ ናይ ናይኪ ብርኪ ከም ዝገዝኡ ይገብሮም። What does this mean? እታ ናይኪ ጫማ ዝገዝእዋ ድሕሪ ዓመት፣ ድሕሪ ወርሒ ቫልዩ የብላን። እታ ኣብ ናይኪ ብርኪ ዝገበርዋ ግን ኣብ 5 years፣ 10 years ቫልዩ ኣለዋ። እዚ እንተተማሂሮም delayed gratification ዝበሃል ክመሃሩ እዮም። ቀዳማይ ምንጪ ናይ ሃብቲ delayed gratification እንታይ ማለት እዩ? ከስብ ሕጂ ክበልዖ ዝግብኣኒ ዶ ጸኒሐ ክበልዖ ዘለኒ ክትብል እንተኽኢልካ፣ ንሕጂ ጥራይ ድሌታትካ ናይ ሕጂ ጥራይ ዘይኮነሲ ድሕሪ ዓመት ከተጽንሖ እንድሕር ክኢልካ፣ ድሕሪ 5 ዓመት ከተጽንሖ እንድሕር ክኢልካ፣ ድሕሪ 10 ዓመት ከተጽንሖ እንድሕር ክኢልካ፣ እሱ እዩ ምንጪ ናይ ሃብቲ። ኣብ ዓለም ሰለስተ ዓይነት ሰባት ኣለዉ። ኣብ ገሊኦም ድማ ኣለኹም ትኸውን። ድኻታት ኣለዉ፣ ሃብታማት ኣለዉ፣ ዌልቲ ከኣ ኣለዉ። ድኻ እንታይ እዩ ዝብል? ኩሉ ግዜ ገንዘብ ጥራይ ዝሓስብ። ከመይ ገይረ ገንዘብ ረክብ? ደሞዝ ውስኸለይ ዶ? ገንዘበይ እንታይ ክገብር? በቃ እዛ ብኸመይ ክኸፍላ እየ? እዛ ነገር እዚኣ ብኸመይ ክገብራ እየ? Everything is about money. And 70 80% ህዝብና ብዛዕባ ገንዘብ ጥራይ ዝሓስብ፣ ድኽነት ማለት እዩ። ሃብታማት ብዛዕባ እንታይ ይሓስቡ? ብዛዕባ መኪኖም ይሓስቡ፣ ብዛዕባ ገዝኦም ይሓስቡ፣ ብዛዕባ ትካሎም ይሓስቡ፣ ብዛዕባ ኢንቨስትመንት ናቶም ይሓስቡ። መብዛሕትኡ ግዜ ብዛዕባ ቲንግስ እዮም ዝዛረቡ፣ ብዛዕባ ነገራት። መኪና ትፈልጣ ዶ? ጃልባ ትፈልጣ ዶ? ገብዚ ትፈልጦ ዶ? ከምዚ ኣለኒ፣ ከምዚ ኣለኒ። They always talk about things. እቶም ሳልሳይ ካቴጎሪ ኸ? Wealthy people, probably he has ንዓ የርእየኩም ኣሎ። Wealthy people ዝበሃሉ ግን ብዛዕባ ሓሳባት እዮም ዝዛረቡ። ሓሳባት፣ ሓሳባት እዩ ሃብቲ ዝኸውን። Everything ኣብ ነብስኹም ዘሎ፣ እዛ ክዳን እዚኣ ሓደ መዓልቲ ሓደ ሰብ ሓሲብዋ። Everything፣ ዋላ እዚ ዓለም ዝበሃል ዘሎ እውን ሓሳብ እዩ። ገለ ፖይንት ጠቒስዎ ነይሩ ሊኖ። ኣምላኽ ስለ ዝሓሰቦ እቲ ሓሳቡ እዩ ተግባር ኮይኑ። ቃል ገለ ኮነ ዝበሃል እቲ ቃል ሓሳብ እዩ ነይሩ። So everything is about an idea. So እቶም ዝበለፁ ሰባት፣ እቶም wealthy ዝበሃሉ, they think about ideas. ሓሳባት ኣምፅእ። ሓሳባትካ as simple as anything. ንኣብነት ሓንቲ ጓል ኣብዚ ፅሒፋ ነይራ፣ ኣብ ገዛ ነውዕል ደቅና ንዕቢ ዘለና ብኸመይ ክንዓቢ ንኽእል? Think, think. ምሕሳብ የድልየካ። እንታይ ክትሓስብ ትኽእል? ኣብ ገዛኺ እንታይ ኣሎ ፀጋ? ንደቅኺ መግቢ ትሰርሒ ዶ? Yes. Then ካልኦት ሰባት ኣለዉ መግቢ ክሰርሑ ዘይክእሉ። How can you serve them? ብኸመይ ከተገልግልዮም ክትጠቕምዮም ትኽእሊ? ንኣብነት ኣነ ቀደም ተምሃራይ ከለኹ ኣብ ገለ ፖይንት ሓፍተይ ጣይታ ትበል ነይራ። ብኡ እንተትቕፅል ነይራ እሞ ንካልኦት ኣዕሩኽተይ ኮኔክት እንተዝገብራ, she has a business already. So ኣብ ዓበይቲ ነገራት ከምዚ ቴክኖሎጂ ገለ መለ ኣይትሕሰቡ። Very simple ነገራት። ኣብ ገዛ ምስ ቆልዑ ትውዕሊ እንተለኺ ንደቅኺ ግዜ ትህቢ ኣለኺ, which is one of the best ስራሕ ኣብ ዓለም፣ ዝኸበረ ስራሕ እዩ። ግን ክልተ ቆልዓ ካብ ትሕዚ ኣርባዕተ ቆልዓ ዘይትሕዚ? ካልኦት እኮ ኣለዉ ክልቲኦም ዝሰርሑ ቆልዓ ዝሕዘሎም ዝስእኑ። ንሰባት ንፀገሞም ክትፈትሑ በቲ ዘለኩም ዓቕሚ፣ ግዜ እንተለኩም ብግዜኹም፣ ናይ ምኽሻን ትኽእሉ እንተኾይኑ በቲ ትኽእልዎ። Business means ፀገም ርኢኹም መፍትሒ ናይ ፀገም። ኣነ ንኣብነት ቅድሚ ቲቲና ዝተወሰነ ግዜ መግቢ ሰሪሓ ተምፅኣለይ ጓል፣ ኣብ ሰሙን ሓንቲ ግዜ ከሽና ተምፅኣለይ ይደሊ ነይረ። Nowhere to find her. ምኽንያቱ ምኽሻን ኣይፈቱን እየ። ከምዚ መዓልታዊ ገለ ምስራሕ ደስ ኣይብለንን ነይሩ ኣብቲ ግዜ እቲ። So ገንዘብ ከዓ ነይሩኒ። I was earning 8 9 ሽሕ ንወርሒ ክፈል ነይረ ኣብ ስራሐይ። So ን100 200 ንመግቢ፣ ጥዑይ መግቢ ተሰሪሑ ዝመፀኒ ንኽኸፍል ፀገም ኣይነበረኒ። So እንታይ ማለት እዩ? ነዚ ሓሲባ ሄይ ጆርጆ ከምዚ ክሕግዘካ ይኽእል እየ ትብል ጓል ግን የላን። I don't know, arrogance ድዩ ዘለና፣ ሓሳባት ድዩ ዘይብልና፣ ኣይርድኣንን እየ ኣነ። So ፀገማት ናይ ሰባት ሪኢኹም በቲ ዘለኩም ሰባት ክትሕግዙ ፈትኑ። ክንደይ ስድራ ኣለዉ ደቆም ዝሕዝሎም ስኢኖም ዝጭነቑ ኣብ ስዊዘርላንድ ንኣብነት። ክንደይ ከ ኣለና ኣብ ገዛ ኮፍ ኢልና ንውዕል፣ ምስ ደቅና ንውዕል። ሓደ ቆልዓ ብዝኦም ተወሰኽና ፅድቂ ከማን ይኾነና። ስለዚ ብከምዚ ገንዘብ ዝግበር፣ ንሰባት እናሓገዝካ ገንዘብ ትገብር። መግቢ ትሰርሕ ተኮይንካ ኣወዳት ከ እንታይ ክንነግብር? መዓት ስራሕ ኣሎ ናይ ኣወዳትካ። There is a lot of work. Actually ሓንቲ ዌብሳይት ሰሪሐ ኣለኹ፣ ክእለታትኩም ንካልኦት ክትሕግዘሉ ትኽእሉ፣ ድራር ሃብ ዝብል ናይ ናፃ ዌብሳይት። ክእለት እንተለኩም ኣብኡ ፖስት ግበርዎ፣ ሰብ ግን ኣይግደስን እዩ። Sometimes ድኽነት በዓልና ንፈጥሮ ፀገም እዩ እምበር ዕድላት ስለ ዘየለ ኣይኮነን፣ ንዕድላት ስለ ዘይንደልዮም እዩ። ናይ ናፃ ዌብሳይት ኣለኩም፣ ክእለትኩም ኣብኡ ዘርግሑ፣ ናይ ካልኦት ክእለት ድማ ካብኡ ወሲድኩም ክትሕገዙ ትኽእሉ። Nobody is doing anything. So ኩሉ ግዜ ናይ ነዊሕ ጠመተ ይሃልወና፣ ምስ ደቅና ፕላን ንግበር፣ ንኣሽቱ ስጉምትታት ንውሰድ። 50 ቅርሺ እውን እንተኾነት ነፍሲ ወከፍ ካብታ ወርሓዊ ደሞዝካ ናይ ደቅኻ ክፋል ክህልወካ ክኽእል ኣሎ። Definitely ንደቅኻ ከተቐምጠሎም ክትክእል ኣለካ። So እዚ እንተጌርካ ኢኻ ፅባሕ ንግሆ generational wealth ክትዛረብ ትኽእል። ገዛ ዲኻ ክትገድፈሎም? ገዛውቲ ዲኻ ክትገድፈሎም? ኢምፓየር ዲኻ ክትሃንፅ? ኣነ ከምኡ እየ ዝብል መብዛሕትኡ ግዜ፣ I'm building an empire እየ ዝብል፣ ንግስነት እየ ዝፈጥር ዘለኹ በሃላይ፣ ከምኡ ዝብል ኣተሓሳስባ እዩ ዘለኒ። ብዙሕ ከምዚ ሊኖ፣ ካብ ሊኖ ቁሩብ ፍልይ ዝበለ ኣለና። ኣነ ብዙሕ ዓበይቲ ጎልስ ኣይፅሕፍን እየ ኣነ። But my mind is already fixed. ኣብቲ መደባት ናተይሲ sometimes እዚኣ ሕማቕ ከይትስምዓኩም፣ ናይ ኢጎ ከይመስለኩም፣ ኣነሲ ምስ ኩሉ ፀጋታተይ ክንድዚ ግዜን ፃዕርን ዘለኒሲ ካልኦት ሰባትሲ what chance do they have እየ ዝብል። Like ክንድዚ ግዜን ፃዕርን ዝገብር እንተለኹ ቲም ዘለውኒ እሞ ከዓ ገለ መለ እናተቃለስና ከለና ሲ ካልኦት ሰባትሲ ኣብ ቲክቶክ ንካልእ ሰብ እናሰምዑ ሲ ከመይ ገይሮም እዮም ክዕወቱ ዝኽእሉ? ናይ መወዳእታ ንደቀይ እንታይ ዝብሎም? ህይወት ትኽክለኛ ውሳነታት እናገበርካ ከባድ እያ። ትኽክለኛ ውሳነ ዘይትገብር ተኮይንካ you have no chance. There's no joke. ብላግፂ ፅቡቅ ኣካላት ክትገብሩ ኣይትፀበዩ። ሃንደበትሲ ክትህብትም ኣይትኽእሉን ኢኹም። ሃንደበት ፅቡቅ ኣካላት ክህልወካ ኣይክእልን እዩ። ሃንደበት ፀሃያይ ጥራይ ዝወፅእ፣ እኽሊ፣ ዘርኢ፣ መልሚልካ ኢንቴንሽናል ለይትን መዓልትን ሰሪሕካ ኢኻ ፍረ ክትረክብ ትኽእል። እሱ እንተኮይኑ እቲ ዕላማኹም ትኽክል ግዜ ኢና ንነግረኩም ዘለና። ኢንፋክት ክሳብ ሓድሽ ዓመት ኣይትፀበዩ፣ ካብ ፅባሕ ክትጅምሩ ትኽእሉ ኢኹም። ምክንያቱ ሓሙሽተ መዓልቲ ክትከስቡላ ስለ ትኽእሉ። እቶም ጀሚርኩም ዘለኹም ብዝለዓለ ናህሪ ክትቅፅሉ። እዛ ቪድዮ እዚኣ ታን ኦፍ ኮንተንት ኣለዋ፣ መዓት ኮንተንት እዩ ዘለዋ። ኤቭሪ ታይም ምስቲ ንስኹም ዘውፃእኹሞ ጎል ኤቭሪ ድሕሪ ወርሒ ድዩ ድሕሪ ክልተ ወርሒ ድዩ እናተመላለስኩም ስምዕዎ። እቲ ክፋል ንዓኹም ዝጠቕመኩም ጥራይ ስምዑ። ንሱ እዩ ከገልግለኩም ዝኽእል። ምክንያቱ ኣብዚ ብዙሕ ነገራት ክህሉ ክእል ቀጥታ ምስቲ ዕላማኹም ዘይከይድ፣ ነቲ ንዓኹም ዘገልግለኩም ወሲድኩም ንዑ ስምዑ። ምክንያቱ ልክዕ ከምዚ ኤነርጂ ስለ ዝኾነካ ናብቲ ትኸዶ ዘለኻ ነቲ ክትገብሮ ዘለካ ዘዘኻኽር ነገራት ክትገብር ከለኻ ናህሪ ኢኻ ትውስኽ። ካብቲ ዲስትራክሽንስ ትእለ። ዲስትራክሽንስ ማለት ከ እንታይ እዩ? ዘይጠቕመኩም ትሕዝቶ ምስማዕ፣ ዘየድልየኩም ቦታ። እንታይ ኢሉ ነይሩ ሊኖ ኣብቲ መጀመርያ ክጅምር ከሎ? ምናልባት ብዙሕ ስለ ዝበልና ከየብለኩም ኢለ። እንታይ ኢሉ ነይሩ? ኣብ ዘይ ቦታኻ ምህላው፣ ኣብ ዘይ ግዜኻ፣ ኣብ ዘይ ቦታኻ ምህላው ካብቲ ክትኮኖ ዝግባእካ እውን የትርፈካ እዩ።